ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 7 ነሓሰ ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ዘቕርበልኩም ናጽነት በርሀ እየ። ፈለማ ኣርእስታት ዜና። ፕረዚደንት ኢሳያስ ኣፈወርቂ ንላዕለዋይ ልኡኽ ስዑዲ ዓረብ ተቐቢሉ ኣዘራሪቡ። ፌስቲቫል ማሕበረኮም ኤርትራ ነበርቲ ምብራቕ ካናዳ ብልዑል ሱታፌ ተኻይዱ። ኣብ መስመር ኣስመራ ድባርዋ ዝርከብ ክሳድ መንጉዳ ክትትል ክግበረሉ ተጠቐምቲ ሓቲቶም። ቻይና ብጉዳይ ምትካል ሚሳይል ንኣመሪካ ኣጠንቂቓ። ኣብ መንጎ ኔቶን ጣሊባንን ስምምዕ ክኽተም ዝሓሸ ተኽእሎ ከም ዘሎ ተገሊጹ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ትማሊ 6 ነሓሰ ኣብ ሰዓታት ቀትሪ ብኣዛዚ ናይቲ ኣንጻር ሽበራ ዝቖመ ልፍንቲ ሓይልታት ሌተናንት ጀነራል ልኡል ፋሃድ ቢን ቱርኪ ቢን ዓብዱልዓዚዝ ዝተመርሐ ላዕለዋይ ልኡኽ ስዑዲ ዓረብ ተቐቢሉ ኣዘራሪቡ። ኣብቲ ኣብ ኣዳራሽ ሃገር ዝተኻየደ ርክብ ፕረዚደንት ኢሳያስን እቲ ስዑዳዊ ልኡኽን ኣብ ምምዕባል ክልተኣዊ ዝምድና ኤርትራን ስዑድያን ጸጥታ ዞባ ቀይሕ ባሕርን ዘተኮረ ዘተ ኣካይዶም። ኣብቲ ርክብ ብወገን ኤርትራ ኣዛዚ ሓይሊ ባሕሪ ሜጀር ጀነራል ሑመድ ካሪካረን ሓላፊ ስታፍ ሓይሊ ባሕሪ ኮሎኔል መልኣከ ተኽለማርያምን ተሳቲፎም። ብወገን ስዑድያ ድማ በዓል ስልጣን ስርሒታት ሓይሊ ባሕሪ ሜጀር ጀነራል የሕያ መሓመድ ዓሲሪ ካብ ኣዛዚ እዚ ልፍንቲ ሓይልታት ብሪጋደር ጀነራል ኻልድ ቢን መሓመድ ኣልራማሊ ከምኡ እውን ካብ እዚ ስርሒታት ሓይሊ ባሕሪ ብሪጋደር ጀነራል ሓሰን ቢን ስዒድ ኣል ሻህራኒ ዝርከቦም ሰበ ስልጣን ተረኺቦም ነይሮም። መበል 19 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ምብራቕ ካናዳ ጽንዓት ብጽንዓት ንልምዓት ኣብ ትሕቲ ዝብል ቴማ ካብ 3 ክሳብ 5 ነሓሰ ኣብ ከተማ ቶሮንቶ ብልዑል ሱታፌ ተኻይዱ። እቲ ብኣምባሳደር ነጋሲ ሰንጋል ዝተኸፍተ ፌስቲቫል ብተሳትፎ ብርክት ዝበሉ ኤርትራውያን ነበርቲ ቶሮንቶ፣ ምብራቓዊ ካናዳን ሕቡራት መንግስታት ኣሜሪካን ከምኡ እውን መሓዙቲ ኤርትራ ደሚቑ ቀንዩ። ኣቦ ወንበር ኣወሃሃዲ ሽማግለ በዓላት ኣቶ ተመስገን ትርፈ ኣብ ዘስምዖ ቃል፣ ናይ ሎሚ ዓመት ፌስቲቫል ኣብ ቅንያት ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ከምኡ እውን ዝኽሪ ቀዳማይ ዓመት ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ይጽምበል ምህላው ፍሉይነትን ድምቀትን ከም ዘለዎ ኣብሪሁ። ፌስቲቫል ኣብ ምዕቃብን ምኹስኳስን ሓድነትን ጥምረትን ዜጋታት፣ ምውርራስ ባህልን ክብርታትን ከምኡውን ምልውዋጥ ሓበሬታ ብዛዕባ እዋናዊ ጉዳያት ሃገር ዓቢ ብልጫ ከም ዘለዎ ዝገለጸ ኣቶ ተመስገን፣ ንኹሎም ተሳተፍትን ኣበርከትን ምስጋና ኣቕሪቡ። ኣብቲ ፌስቲቫል ጸሓፋይን ተመራማርን ኣቶ ኤልያስ ኣማረ ኣብ ህሉው ኩነታት ሃገርን ዞባዊ ምዕባለታትን ከምኡ እውን ንተራን ኣበርክቶን ኣብ ወጻኢ ዝነብሩ ኤርትራውያን ኣብ ህንጸት ሃገር ዘተኮረ ሰሚናር ኣካይዱ። እቲ ንሰለስተ መዓልታት ብውዕዉዕ ሃገራዊ መንፈስ ዝቐጸለ ዓመታዊ ፌስቲቫል ብባህላዊ ምርኢትን ስፖርታዊ ንጥፈታትን ዝተሰነየ እዩ ነይሩ። ኣብ መዛዘሚ እቲ ፌስቲቫል ኣብ ስፖርታውን ካልእን ውድድራት ንዝተዓወቱ ሽልማት ተዓዲሉ። ኣብ መስመር ኣስመራ ድባርዋ ዝርከብ ብመንጉዳ ዝፍለጥ ኣስታት 7 ኪሎ ሜትር ዝንውሓቱ ጥውይዋይ ዝበዝሖ ክሳድ ክትትልን ወቕታዊ ጽገናን ክግበረሉ ተጠቐምቲ ሓቲቶም። ንሳቶም ኣብ ርእይቶኦም እቲ ኣጻድፍ ዝበዝሖን ጥንቃቐ ዝሓትትን መስመር ምክትታልን ስሩዕ ጽገናን ዝገብርሉ ዝነበሩ ሰራሕተኛታት ካብ ዝሓለፈ ሽዱሽተ ኣዋርሕ ኣብ ስራሕ ስለ ዘየለዉ እቲ ጽርግያ ንሓደጋ ተቓሊዑ ከም ዘሎ ኣረዲኦም። ብሰንኪ ዘይምህላው እቶም ሰራሕተኛታት ኣብ እዋን ዝናብ ካብ በረኽቲ ቦታታት ዝወርድ መንደረጋሕ ኣብ ማእከል ጽርግያ ንተሽከርከርቲ ክዓግት ብተደጋጋሚ ይረአ ስለ ዘሎ፣ ሓደጋ ከየጋጥመ ዝምልከቶ ኣካል ፍታሕ ከናድየሉ ኣዘኻኺሮም። እቶም ወሃብቲ ርእይቶ ኣስዒቦም፣ ኣብ ዝተፈላለየ ከባቢታት ብሓፈሻ ኣብ ከባቢ ሽከቲ ድማ ብፍላይ ዘሎ ቢንቶታት ብምዕባሱ፣ ውሕጅ ብልዕሊ ጽርግያ እናሓለፈ ንምንቅስቓስ መጓዓዝያ የሸግር ስለ ዘሎ፣ ኣብቲ ከባቢ ዝርከብ ህዝቢ ንምጽራጉ ወፈራታት ክውድብ ተላብዮም። እዚ ድምጺ ሓፋሽ ኤርትራ እዩ። ቻይና፣ ምምሕዳር ፕረዚደንት ዶናልድ ትራምፕ ወጢንዎ ንዘሎ ኣብ ኤስያ ሚሳይል ናይ ምትካል ስጉምትን ሳዕቤናቱን ንምዕጋት ክትሰርሕ ምዃና ኣጠንቂቓ። ቤት ጽሕፈት ምክልኻል ኣሜሪካ ፔንታጎን፣ ሃገሩ ረብሓታታ ንምውሓስ ኣብ ዞባ ኤስያ ፓሲፊክ ናይ ማእከላይ ርሕቀት ሚሳይል ንምትካል ውጥን ከም ዘለዋ ምሕባሩ ዝፍለጥ ኮይኑ፣ እዚ ስጉምቲ እዚ ጸጥታዊ ስግኣት ከም ዝፈጥረላ ዝገለጸት ቻይና፣ ተግባራዊ ከይከውን ከም ትጽዕር ትማሊ 6 ነሓሰ ኣፍሊጣ ኣላ። ብዘይካዚ ቻይና፣ ሃገራት ኤስያ ፓሲፊክ ሚሳይላት ኣሜሪካ ኣብ መሬተን ክትከል ከፍቅዳ ከም ዘይብለን ኣዘኻኺራ። ምስ ኣሜሪካ ጥቡቕ ወተሃደራዊ ዝምድና ከም ዘለዋ እትግለጽ ኣውስትራልያ፣ እቲ ሚሳይል ኣብ መሬታ ክትከል ከም ዘይተፍቅድ ብ5 ነሓሰ ምሕባራ ኣይርሳዕን። ኣሜሪካ ነቲ ናይ ምትካል ውጥን ኣብ ተግባር እንተውዒላቶ፣ ብጉዳይ ንግዲ ምስ ቻይና ተፈጢሩ ዘሎ ዘይምቅዳው መሊሱ ክገፍሕ ከም ዝኽእል ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ምምዕባል ናይ ማእከላይ ርሕቀት ሚሳይል ተካይዶ ዘላ ንጥፈታት እንተዘየቋሪጻቶ፣ ተመሳሳሊ ስጉምቲ ክትወስድ ምዃና ሩስያ ትማሊ 6 ነሓሰ ኣጠንቂቓ። ኣሜሪካ ንዘይምፍራይ ናይቲ ኣጽዋር ብዝምልከት ኣብ 1987 ምስ ሩስያ ንዝኣተወቶ ውዕል ብ2 ነሓሰ ብወግዒ ከም ዘፍረሰቶ ዝጠቐሱ ጸብጻባት፣ እቲ ስጉምቲ ኣብ መንጎ ክልቲኤን ሃገራት ውድድር ምምዕባል ኣጽዋር ከየስዕብ ስግኣቶም ይገልጹ። ኣሜሪካን ሩስያን ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየማዕብላ እየን ቅድሚ 30 ዓመታት ተሰማሚዐን። ቅልውላው ኣፍጋኒስታን ብሰላም ንምዕራፍ ኣብ መንጎ ኪዳን ሰሜን ኣትላንቲክ ኔቶን ጣሊባንን ስምምዕ ክኽተም ዝሓሸ ተኽእሎ ከም ዘሎ ጸሓፊ እቲ ኪዳን ስቶልተንበርግ ትማሊ 6 ነሓሰ ገሊጹ። ሚስተር ስቶልተንበርግ ነዚ ዝሓበረ ወከልቲ ኣሜሪካን ጣሊባንን ኣብ ቀጠር ናይ ሓምሻይ ዙርያ ዝርርብ የካይዱ ኣብ ዘለውሉ እዋን እዩ። እቲ ዝርርብ እወታዊ ምዕባለታት የርኢ ከም ዘሎ ዝጠቐሰ ሚስተር ስቶልተንበርግ፣ ኣብ ስምምዕ እንተበጺሖም ኔቶ ኣብ ኣፍጋኒስታን ክጸንሕ ኣድላይነት ከም ዘይብሉ ኣረዲኡ። ወከልቲ ክልቲኦም ወገናት ኣቐዲሞም ኣብ ቀጠር ኣብ ዘካየድዎ ናይ ሸውዓተ ዙርያ ዝርርብ፣ ሰራዊት ኔቶ ኣብ ውሽጢ 18 ኣዋርሕ ካብ ኣፍጋኒስታን ክወጽእ፣ ድሕሪኡ ድማ ስምምዕ ሰላም ክኽትሙ ኣብ ኣፈናዊ ምርድዳእ ከም ዝበጽሑ ጸብጻባት የረድኡ። ኣሜሪካ ምስ ጣሊባን ቅድሚ 2020 ኣብ ስምምዕ ክብጻሕ ከም እትኽእል እያ ትእምት ዘላ። ኣብ ኣፍጋኒስታን ን18 ዓመታት ዝቐጸለ ወተሃደራዊ ምትእትታው፣ ኩነታት ናይታ ሃገር መሊሱ ከጋድድ እምበር ከመሓይሽ ከም ዘይተራእየ ጸብጻባት ይጠቕሱ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ንላዕለዋይ ልኡኽ ስዑዲ ዓረብ ተቐቢሉ ኣዘራሪቡ። ፌስቲቫል ማሕበረኮም ኤርትራውያን ነበርቲ ምብራቕ ካናዳ ብልዑል ሱታፌ ተኻይዱ። ኣብ መስመር ኣስመራ ድባርዋ ዝርከብ ክሳድ መንጉዳ ክትትል ክግበረሉ ተጠቐምቲ ሓቲቶም። ቻይና ብጉዳይ ምትካል ሚሳይል ንኣሜሪካ ኣጠንቂቓ። ኣብ መንጎ ኔቶን ጣሊባንን ስምምዕ ክኽተም ዝሓሸ ተኽእሎ ከም ዘሎ ተገሊጹ። ዜና ኣብዚ ይፍጸም።